ሰላምታና ተቐበሉ ዝኸበርኩም ተኸታተልትና። ሰፊሕ መብርሂ ኣብ ኣገደስቲ ዛዕባታት ናይ ውሽጢ ሃገር ዘጠቓለለ መደብ ኣብ ሰሙን እዚ ሒዘ ኣብ ሰዓተይ ተረኺበ ኣለኹ። ኣቐዲመ ክሳብ ፍጻመ ንምክትታልኩም ብኽብሪ ዕድም። መውል ብዝብል ኣሕጽሮተ ቃል ዝፍለጥ መደብ ውህለላን ንኡስ ልቓሕን ብደረጃ ሃገር ዝርግሕኡ ብምስፋሕ ጠለብ ዓማዊሉ ንምምላእን ብቕዓት ኣሰራርሕኡ ንምሕያልን ናይ 5 ዓመታት ስትራቴጂካዊ ውጥን ነዲፉ ይሰርሕ ከም ዘሎ ናይ 2017 ንጥፈታቱ ንምግምጋም ኣብ ዘካየዶ ኣኼባ ገሊጹ። ግዝያዊ ኣካያዲ ስራሕ እቲ ትካል ኣቶ ታፍላ ኣስመሮም ንተወሳኺ ሓበሬታን መብርህን ኣብ ስቱድዮና ዓዲምናዮ ኣለና። በቲ ናይ 5 ዓመታት ስትራቴጂ ክንጅምር፣ ብሕጽር ዝበለ እንታይ እንታይ የጠቓልል፣ እቲ ክብጻሕ ዝድለ ዕላማ ኸ ብልክዕ እንታይ እዩ? ኣብ 2015 መጀመርታ፣ ንላዕለዎት ሓለፍቲ ናይ ትካል መደብ ውህለላን ንኡስ ልቓሕን ዝዓለመ ን35 ካብኣቶም ማለት እዩ ብደረጃ ምሕደራ ዝነጥፉ ናይ ኣብ ባትካላ ናይ ስልጠና፣ ስትራቴጂካዊ ውጥን ምድላው ተኻይዱ። እዚ ስልጠና እዚ ምስቶም ብተግባር ዝሰርሑ ኣካላት ወከልቲ ልቓሕ ኣብ ታሕቲ ኮይኖም ዝሰርሕዎ ንዓኣቶም፣ ኣተግበርቲ ስለ ዝኾኑ ክፈልጥዎም ስለ ዘለዎ ኣብ ከተማ ከረን፣ ክልተ ግዜ ስልጠናታት ተዋሂብዎም። በዚ መሰረት ዝተነድፈ፣ ስትራቴጂካዊ ውጥን ኣብ 2019 መወዳእታ ትካል መውል ክበጽሖ ዘለዎ ደረጃታት እማመ ሒዙ ተበጊሱ ካብ 2015 ክሳብ 2019 ማለት እዩ። ካብቲ ክብጻሕ ዝድለ ዕላማታት በቲ ሽኡ ዝነበረ ኩነት ቅድሚ ምቕያር ባጤራ ናቕፋ ማለት እዩ፣ ኣቲ ስታተስ ኮ ስለ ተውጽእ እቲ ስትራቴጂክ ፕላን፣ ቁጽሪ ዓማዊል ናብ 100,000 ዝበጽሓሉ፣ ኣውትሪች ካቨሬጅ ኣዝዩ፣ 100 ካብ 100 ኣብቲ ንኡሳን ዞባታት ዝሽፈነሉ፣ መጠን ዝዕደል ልቓሕ ከባቢ ፍርቂ ቢልዮን ናቕፋ ዝበጽሓሉ፣ መጠን ምምላስ ልቓሕ፣ ኣብቲ ዓለም ለኻዊ መለክዒታት፣ ክብ ክብል ዝኽእለሉ ደረጃታት ንምብጻሕ ዝዓለመ ብሰፊሑ ኣብቲ ዓበይቲ ዕላማታት ናይዚ ትካል እዚ እዩ ማለት እዩ ሒዝዎ ዝተበገሰ ናይ ስትራቴጂካዊ ፕላን ውጥን ማለት እዩ። ጂኦግራፊያዊ ዝርግሐን ብዝሒ ዓማዊልን ከ እንታይ ይመስል? ኣብ ሓደ ከባቢ ጨንፈር ወይ ዓዳዊ ባንክ ንምኽፋት ዘድሊ ረቋሒታት ከ እንታይ እዩ? ክሳብ ሕጂ ኣብ ሽዱሽቲኡ ዞባታት ናይ ኤርትራ ንነጥፍ። ካብተን ዘለዋ ንኡሳን ዞባታት፣ ኣብ ኩለን ንኡሳን ዞባታት ንነጥፍ፣ ብጀካ ኣብ ንኡስ ዞባ ዳህላክን ንኡስ ዞባ ሰብዓን ማለት እዩ። እዚኣተን ንኡሳን ዞባታት እዚኣተን ብቐጻሊ መጽናዕቲ ዝግበረለን ዘሎ ንኡስ ዞባ እየን። ምስቲ ዘለወን ጂኦግራፊያዊ ራሕቂ ናይ መጓዓዝያ መሳለጥያ መራኸቢታትን፣ ምኽንያቱ ኣብ ማይክሮ ክረዲት መዓልታዊ ርክብ ስለ ዘድልየካ፣ እዚኣተን በቲ ዘለወን ራሕቅን ካብቲ ማእከል ኣዝየን ተፈልየን ብምህላወን ቀጻሊ ክሳብ ክግበር ጸኒሑ። ብፍላይ ኣብ ሰብዓ ዝሓለፈ ዓመታት ቀጻሊ ክንፍትኖ ጸኒሕና ኢና፣ ኣይተተግበረን ክሳብ ሕጂ። ኣብዚ ሕጂ ዓመታት ግን ኣጸቢቕና ንሓስበሉ ኣለና፣ ዋላ ኣብ ዳህላክ ከመይ ጌርና እቲ ዝርግሐ ኣገልግሎት ነቲ ህዝቢ ንቕርበሉ ዝብል መደብ ኣሎ ማለት እዩ፣ ምስቲ ምምሕዳር ዞባ ብቐጻሊ። ሕጂ እቲ ኣብ ሓደ ዓዳዊ ባንክ ወይ ጨንፈር ንምቋም እንታይ እዩ ዘድሊ ክንብል ከለና፣ ንሕና መውል ስለ ዝደለዮ ጥራይ ኣይኮነን ኣብቲ ምምሕዳር ንኡስ ዞባ ወይ ኣብ ዓዲ ከይዱ ጨንፈር ዓዳዊ ባንክ ዝኸፍት። ብጠለብ ናይቲ ህዝቢ ብመንገዲ ምምሕዳር ተማእኪሉ ከም ኩሉ ኣገልግሎታት ናይ መንግስቲ ኣብቲ ንኡስ ዞባ ዘሎ ጠለብ ይመጽእ ማለት እዩ። መውል ንመኽሰብ ዝተመስረተ ከም ዘይኮነ እዩ ዝግለጽ። እንተኾነ ግን፣ ወለድ ይሓትት እዩ። እዚ ተገራጫዊ ስእሊ ኣይህብን ዶ? ክህብ ኣይክእልን እዩ። ምኽንያቱ ከም ፋይናንሳዊ ትካል ቀጻልነቱ ብባጀቱ ከረጋግጽ ዘለዎ ስለ ዝኾነ፣ ኣብ ዓድና እቲ ንመኽሰብ ዝቖመ ትካል ኣይኮነን ዘብሎ መውል ኣካል ናይቲ ማሕበራዊ ፍትሒ ንምርግጋጽ ዝግበር ቃልሲ ስለ ዝኾነ፣ 16% እናጎደለ ዝቕመር ወለድ ይኽፍል። እዚ ማለት ኣብ ግዜኡ ንዝኸፍል ዓሚል ኣብ ዓመት ከፊሉ ለቑሑ ክውድእ ምስ መውል ውዕል ዝኣተወ ዓሚል ኣብ መወዳእታ ንመውል ዝኸፍሎ መጠን ወለድ ወይ 8.8% እዩ ወይ ድማ ን11% እዩ። እዚ ወይ ክብል ከለኹ ንምንታይ ማለት እዩ? ወርሓዊ ዝኸፍል ዓሚል እንድሕር ደኣ ኮይኑ 8.8% ኣብ መወዳእታ ይኸፍል። ንሕና 100,000 ደለቃሕናዮ ዓሚ ኣብ ዕለት 1 ወርሒ 1 ጥሪ እንድሕር 100,000 ኣለቂሕናዮ ብብወርሒ ክኸፍል ተለዎ ዕለት 1 ወርሒ 1 ክልተ ኣብታ ትመጽእ ዘላ ወርሒ ጥሪ ንመውል ጠቕላላ ዝኸፈሎ መጠን ገንዘብ ወለድን ቀንድን 108,800 ናቕፋ እዩ። እዚ ክረአ ከሎ ብመንጽር ምስቲ ወግዓዊ ባንክታት ዝህብኦ ልቓሕ ክረአ ከሎ ከማን ዝተሓተ እዩ። ኣብ ከባቢና ካብ ዘለዋ ሃገራት ኣፍሪቃ ከኣኒ ኣዝዩ ዝተሓተ እዩ። ምኽንያቱ ኣብ ዝተፈላለየ ኣጋጣሚታት ንሕና ተሳቲፍና ነርና። 24 ፕላስ ወይ 24 ተደመሮ ንላዕሊ ገጽካ ክሳብ 32% ኣብ መጠነ ንኡስ ልቓሕ ወለድ ዘኽፍል ኣለዋ። እዚ ማለት፣ እቲ ገንዘብ ንሳተን ካብ ባንክ ተለቂሐን የምጽኦ፣ ባንክ 11%፣ 12% ወለድ ሓስበለን፣ ንሳተን ድማ ኣብ ርእሲኡ ናተን መኽሰብ ወሲኸን 24% የብጽሐኦ። እዚ ግን ዕላማ ናይ መንግስቲ ኤርትራ፣ ንሕና ነቲ ትካል ዝገብሮ ሓለፋታት ስለ ዘለዎ መንግስቲ ብነብሱ ክኢሉ ነቲ ህዝቢ ኣገልግሎት ክህብ ጥራይ ስለ ዝሓቶ፣ እቲ መጀመርታ ዝተዋህቦ ገንዘብ ብሪቮልቪንግ ፋንድ እንዳገበረ ንነብሱ ክኢሉ ጥራይ ይኸይድ እምበር ተባሂሉ ሓለፋታት ዝግበረሉ ኣሎ። ኣብ 2017 መውል ካብ ዘተግበሮም ፍሩያት መደባት እንተትገልጸልና ከመይ ከተገምጊሞም? ኣዝዩ ዕዉት መደባት ኣካይድና ክብል ይኽእል እየ። ኣብዚ ዝሓለፈ 2017 ቀዳማይ ዝዓበየ መደብ ዘካየድናዮ፣ ን22 ዓመታት ኣብ ዝሓለፈ ማለተይ ካብቲ ትካል ወጻኢ ዝተገብረ መጽናዕቲ ኣይነበረን። መጠን ጽልዋ ምውል ኣብ ምምሕያሽ መነባብሮ ህዝቢ ዝብል ኣብዚ 2017 ዓመተ ምህረት ብኮሌጅ ንግድን ስነ ቁጠባን ሓልሓለ ተኻይዱ ብማእከልነት ላዕለዋይ ኮሚሽን ትምህርቲ ኤርትራ ዝተመርሐ ማለት እዩ። ኣዝዩ ኣገዳሲ ዝኾነ ሰነድ ሒዙ ወፂኡ ኣሎ። ከም ቀዳማይ መጽናዕቲ ኣብ ጽልዋ መጠነ ፋይናንሳዊ ትካል ኣብ ምምሕያሽ መነባብሮ ህዝቢ ድማ ንዓና ኣገደስቲ ዝኾኑ ለበዋታት ሒዙ ወፂኡ ኣሎ። ንቐጻሊ ክንገብሮም ዘለና ኣብ ሓጺር እዋን ኣብ ነዊሕ እዋን ናበይ ገጽና ኢና ንኸይድ ዘለና ዘርኣየ መጽናዕቲ ነይሩ። ካልእ ዝዓበየ መደባት ዝገበርናዮ ተወንዚፉ ዝጸንሐ ብዝተፈላለየ ምኽንያት ናይ ደገ ተቆጻጸርቲ፣ ናይ ውሽጢ ተቆጻጸርቲ ኣለዎ መውል፣ ኢንተርናል ኦዲት ዲቪዥን ዝበሃል ኣለዎ። እዚ ነፍሲ ወከፍ 6 ወርሒ ነፍሲ ወከፍ ዞባ ኦዲት ይገብር፣ እንኮላይ ማእከላይ ቤት ጽሕፈት ማለት እዩ። እዚ ብብቕዓት ስርሑ የካይድ ኣሎ። ዝሓለፈ 5 ዓመት፣ ኣዝዩ ማለተይ ሰነዳቱ ዝጸፈፈ ደረጃ ዘለዎ ትካል ክንብሎ ንኽእል ኢና። ነዚ ዝያዳ ኮንፊርም ንምግባር ድማ ናይ ዝሓለፈ 7 ዓመታት ናይ ደገ ተቆጻጸርቲ ከይተገብረሉ ጸኒሑ። ኣብ ዝሓለፈ ካብ ወርሒ መስከረም ጀሚሩ ክሳብ እዚ ሕጂ እዋን ዳርጋ መወዳእትኡ ዝበጽሕ ዘሎ ብናይ ደገ ተቆጻጸርቲ፣ ናይ ኦዲት ማለት እዩ፣ ንኹሉ ዞባታት ናይ መውል ንጥፈታት ናይ ኦዲት ስራሓት ይካየደሉ ኣሎ። እዚ ድማ ሓደ ነቲ ቀጻልነት ብቕዓት ናይቲ ትካል ዘረጋግጽ መንገዲ ኢልና ንሓስቦ ማለት እዩ። ዓማዊል ብዘይካ እቲ ዝረኽብዎ ልቓሕ ስልጠናታት ወይ እውን ንግዳዊ ምኽሪ ከም ዘድልዮም ዘጠራጥር ኣይኮነን። ኣብዚ መዳይ እዚ መውል እንታይ ኣበርክቶ ኣለዎ? ሓደ ዓዳዊ ባንክ ክምስረት ከሎ ቅድሚ ምምስራቱ 3 መዓልቲ ኣኼባ ንህዝቢ ክግበር ኣለዎ ማለት እዩ። ኣኼባ ዘይኮነ ኣስተምህሮ። እቲ መምርሒ ናይ መውል ከምኡ እዩ። 3 መዓልቲ ኣስተምህሮ ይወሃብ። ልቓሕ ክትወስዶ ከለኻ ንምንታይ ዕላማ ትወስዶ ኣለኻ? እንታይ ወለድ ኣለዎ? መዓስ ትመልሶ? ብኸመይ ኣገባብ? ንምንታይ መዓላ? ዝብል ኣሎ። 3 መዓልቲ ኣስተምህሮ። ኣብ ርእሲ እዚ ፊዚቢሊቲ ስታዲ ዝበሃል ኣሎ። ብውልቂ ዝወሃብ ዓይነት ልቓሕ ምስ ዝኸውን ድማ፣ መጽናዕቲ ይግበር፣ ቅድመ መጽናዕቲ። እቲ ሰብ እንታይ ይደልይዎ? ንምንታይ መዓላ? እንታይ ዝተበገሰ ነገር ኣለዎ? ኣብ ርእሲኡ እንታይ ክምልእ ደልዩ? ዝብል ፊዚቢሊቲ ስታዲ በቶም ኣባላትና ዝግበር ኣሎ። እዚ ድማ እቲ መጽናዕቲ ስታይ ዝገብር እዩ፣ ዝድርዕ እዩ። በዚ መሰረት እዚ ንዓማዊል ኣፍልጦኦም ክብ ኣብ ምባል ንሰርሕ። ንሓደ ተጠቃሚ ኣካል፣ ብውልቂ ይኹን ብጉጅለ ልቓሕ ከተፍቅድሉ እንተኾይንኩም ከማልኦ ዝግብኦ ረቋሒታት እንታይ እዩ? እዚ ዝፍቀድ ልቓሕ ከ ዕቤቱ በብደረጅኡ ከመይ ይመስል? ዝሕተቶ መጀመርያ ኤርትራዊ ምዃን እዩ። ኤርትራዊ ኮይኑ ሃገራዊ ግቡኡ ዝፈጸመ ምስ ዝኸውን፣ ኤርትራዊ ታሴራ መንነት ክህልዎ ኣለዎ። ዕድሚኡ ልዕሊ 18 ዓመት ክኸውን ኣለዎ። እዚ ዘማልአ ምስ ዝኸውን ካብ ካልኦት ፋይናንሳውያን ትካላት ድማ ልቓሕ ዘይብሉ ክኸውን ኣለዎ፣ ክሊር ክኸውን ኣለዎ። እዚ ኮይኑ እንድሕር ደኣ መጺኡ ንሕና ልቓሕ ንህቦ። ብጉጅለ ዝወሃብ ልቓሕ ካብ 6,000 ናቕፋ መበገሲ ይብገስ ክሳብ 20,000 ናቕፋ ብሓሙሽተ ናይ ዑደታት ልቓሕ ይዓቢ ማለት እዩ። 6,000፣ 9,000፣ 12,000፣ 15,000፣ 20,000 ይዓቢ። እዚ ክብል ከለኹ ብውሕዱ በብዓመት ማለት እዩ። እንተቐልጢፉ ብዓመት፣ እንተደንጉ ድማ ኣብ 2 ዓመት ብምርጫ ናይቲ ዓሚል እቲ ዕቤት ናይ ልቓሕ እንዳቐጸለ ይኸይድ። ኣብ ናይ ውልቂ ዝወሃብ ልቓሕ ብ30,000 ናቕፋ ይብገስ። እዚ ድማኒ ናባና ልቓሕ ምስ ሓተተ እቲ ገንዘብ ብምልኡ ናብ ሕሳብ ናቱ ኢና ነሰጋግረሉ ብመሰረት መምርሒ ሚኒስትሪ ፋይናንስ። ካብ 30,000 ናቕፋ ተበጊሱ ድማ 40,000፣ 50,000፣ 60,000፣ 70,000፣ 80,000፣ 100,000፣ 120,000፣ 150,000 ይበጽሕ። ኣብዚ ደረጃ እዚ ልቓሕ ድማ ኣብ ሸሞንተ ዝተፈላለዩ ዑደታት ናይ ልቓሕ ክሳብ 150,000 ናቕፋ ብትራንስፈር ወይ ብናይ ቸክ ትራንስፈር ከነለቅሖ ንኽእል ማለት እዩ። እዚታት ደረጃ። ንዓማዊልኩም ኣብ ስርሖም ወይ ንጥፈታቶም ምክትታል ትገብሩሎም ዶ? ከመይ ይኸዱ ከም ዘለዉ? ወከልቲ ልቓሕ ናትና ኣብ ኩሉ ንኡሳን ዞባታት፣ ኣብ ገሊኡ ንኡስ ዞባ ድማ ሓደ ንኡስ ዞባ ኣብ ክልተ ንኡስ ዞባ ዝምቀለሉ ኣሎ ብናይ መውል ንጥፈታት ብዝሒ። ሰለስተ ክልተ ከከም ስፍሓቱ ወከልቲ ልቓሕ ኣለዉ፣ ካሸራት ኣለዉ፣ ሓላፊ ጨንፈር ኣሎ፣ ብዙሓት ኣባላት ናይ መውል ስታፍ ሰራሕተኛታት ኣለዉ። እዚኣቶም መዓልታዊ ስርሖም ብፍላይ ወከልቲ ልቓሕ ምስቲ ንጥፈታት ስራሕ ናይቲ ዓሚል እዮም ማለት እዩ። ካብ ቅድሚ ምዕዳል ልቓሕ ጀሚሮም ነቲ ዓሚል ክልቃሕ ክመጽእ ከሎ ልዕሊ ዓቕሙ እውን ይጠልብ እንተሎ የማኽርዎ እዮም። ንምንታይ ደሊኻዮ ይብልዎ። ብዕራይ ክገዝእ እንድሕር ኢልካ ብዕራይ ክገዝእ ክንደይ ናቕፋ የድልዮ በቲ ዘሎ ዕዳጋ ግምት ገሚቶም እዚ የድልየካኒ ልክዕ ንብዕራይ ዘድልየካ ገንዘብ እዚአን እየን ሽኡ ምምላስ ከይሽግረካ ኢሎም የማኽርዎ። ከምኡ እንዳገበሩ ኣብ መዓልታዊ ዝዕድልዎ ልቓሕ ዲል ዝገብሩ ኮይነት ዝበልኩ ናይ መጽናዕቲ ፊዚቢሊቲ ስተዲ ዝገብርዎን ኣስተምህሮ ቅድሚ ምዕዳል ልቓሕ ዝገብርዎን ማለት እዩ። እዚ ኮይኑ ኣብቲ ምክትታል ናይቲ ልቓሕ ምስ ከደ ምስ ተዓደለ ድማኒ፣ ወይ ወርሓዊ ዝምለስ እዩ ወይ ኣብ 3 ወርሒ ዝምለስ እዩ። ከም ናይ ሕርሻ ክረምታዊ ሕርሻ እንድሕር ደኣ ኮይኑ ምስ ዝዓደልካዮ ዘርኢ ዘሪኡ ወይ ኮሚደረ እንድሕር ዘሪኡ ኮሚደረ ኣፍርዩ ክሳዕ ዘእቱ 3 ወርሒ ክትጽበዮ ኣለካ። 3 ወርሒ ኮሚደረ ፈርዩ ምስ መጸ ሸይጡ ክኸፍለካ ኢኻ ትጽበ። እንዳኸድካ እንዳኸድካ ምክትታላት ይግበር። ምስቲ ዓሚል ኣብ ከመይ ደረጃ ኣሎ፣ ከመይ ኩነታት ኣሎ ማለት እዩ። ብቐጻሊ ምክትታል ይግበር። ሕራይ ኣቶ ታፍላ፣ ካብ ተመክሮኹም ኣብ ንጥፈት መውል እቲ ቀንዲ ሓደጋ ወይ ሪስክ እንታይ እዩ? ብኸመይ ከ ትፍውስዎ? ብመጠን እቲ ሰብ ክነብር ከሎ ንዕኡ ዘድልዮ ጠለባት ኣሎ፣ ይገዝእ፣ እሱ ዘፍረዮ ነገራት ድማ ይሸይጥ፣ ኣገልግሎት ይኹን ንብረት። ሕጂ ሓረስቶት ኢና ንዋሳእ ንሕና ንብል ዘለና ምስኦም። ሓረስቶት ዘፍረይዎ ፍርያት ናይ እንስሳ ይኹን ዋላ ናይ እኽልን ዘራእትን ኣዝዩ ሓሲሩ ኣብዚ ዝሓለፈ ዓመታት ማለት እዩ። እዚ መጠን ምሕሳር ዋጋታት ናቶም ብመጠን እቲ እሶም ዝደልይዎ ንነብሶም ክዳውንቲ ይኹን ቡን ይኹን ሽኮር ይኹን ካልእ ይኹን ማለት እዩ። ካብቲ መሰረታዊ ነገር ጀሚርካ ክቡር ብዙሕ ከምቲ ዝነበሮ እዩ ቀጺሉ። ዋጋታት ፍርያት ሕርሻ ግን ኣጸቢቑ ጎዲሉ፣ እዚ ኣጸቢቑ ይሃስዮም። እዚ እንድሕር ተሃስዮም፣ ንሓደ ብዕራይ ክገዝእ ልቓሕ ዝሃብናዮ ንሕና ኣብ 2015፣ ኣብ 2016 ወይ ኣብ 2016 ብድሌቱ ወይ ኣብ ዓመት ወይ ኣብ 2 ዓመት ክመልሶ እንተ ደኣ ነይርዎ እቲ ልቓሕ፣ ኣብቲ ሽዑ ንሕና ልቓሕ ንክወስድ ንብዕራይ ክገዝእ ዝሃብናዮ መጠን ገንዘብ ብዙሕ ነይሩ። 15,000 ናቕፋ ይፍቀድ ነይሩ ሽዑ። እዚ መጠን ገንዘብ እዚ ሕጂ ኣብዚ ሕጂ እዋን ኮይንካ ምለሰልና ክትብሎ ከለኻ ኣዝዩ ይሽገር ማለት እዩ። እዚ እቲ ዝዓበየ ሪስክ ንዓና ማለት እዩ። ሕጂ ከምዚ ሓደ ዓሚል ብዝተለቅሖ ክነጥፍ ጀሚሩ እንተ ደኣ ጠፊሹ ኸ? ኩሉ ሳክሰስፉል ማለት ኣይኮነን። ክኸውን እውን ኣይክእልን፣ ክኸውን እውን ኣይግባእን ማለት እዩ። ናይ ብሓቂ እንድሕር ኣብ ማይክሮ ክረዲት ትነጥፍ ኣለኻ፣ ናይ ግድን ፌይለር ከጋጥመካ ኣለዎ። ምስ ዝተሓተ ደረጃ ሕብረተሰብ መነባብሮ እየ ዝነጥፍ ዘለኹ እንድሕር ደኣ ትብል ኣለኻ፣ ባንክራፕት ከጋጥመካ ናይ ግድን እዩ። ነዚ ተጻዊርካ ከይድካ ናትካ ሎን ሎስ ሪዘርቭ ኣብ ግምት ኣእቲኻ ትኸይድ ማለት እዩ። ሎን ሎስ ፕሮቪዥን ዝበሃል ኣሎ ኣብቲ ናይ ማይክሮ ክረዲት ፕሪንሲፕል። እዚ እንታይ ማለት እዩ? ንዘይምለስ ልቓሕ ዘጋጥመካ ጥፍሽና ትሕጃ ትሕዘሉ። ከም ኤክስፐንስ ወጻኢታት ናይቲ ዓመት እቲ ጌርካ ኣብቲ ፋይናንሻል ስቴትመንትስ ናትካ ብኸምኡ ትሕዞ። ሕጂ ንኸምዚ ዝኸውን ሪስክ ኣውጺእና ሒዝናስ ክንዲ ምንታይ ቀጻልነት ኣለና ናብቲ ዝቕጽል፣ ከም ፋይናንሳዊ ትካል፣ ፋይናንሳዊ ቀጻልነት ናትና፣ ኦፕሬሽናዊ ቀጻልነት ናትና እንታይ ይመስል ኢልካ ትግምግሞ። በዚ ክረአ ከሎ ድማ መውል ልዕሊ ብቕዓት ዝኾነ ፋይናንሳዊ ቀጻልነቱ ዘውሓሰ ትካል እዩ። ብዙሕ ዘጠራጥር ኣይኮነን ኣብኡ ማለት እዩ። ከም ዝበልኩ ኣብቲ ናይ ኢምፓክት ኣሰስመንት ስታዲ እውን ተረጋጊጹ ብመጽናዕቲ ማለት እዩ። እዚ ደፊርና ንዛረበሉ ሕጂ። ጥፍሽና ኣጋጢምዎ ኢልና ግን ራይት ኦፍ ኣይንገብርን፣ ኣይንድምስስን። መምርሒ ናትና ናይ መውል ኣይኮነን። ዋላ ባንኪ ኤርትራ እውን ንዓና ብኸምዚ መምርሒ ኣይበናን። ዝኾነት ዝተዓደለት ብልቓሕ ገንዘብ ናይ መንግስቲ ክትምለስ ጥራይ ዘለዋ። ብየን ጌራ ትምለስ፣ መዓስ ትምለስ፣ በቲ ናይ ማይክሮ ክረዲት ኣገባብ ከም ዝበልኩኺ ወከልቲ ልቓሕ ምስኣቶም ብዝገብርዎ ዲል፣ ተዋሳእነት ብቐጻሊ ይረአ ይኸውን ማለት እዩ። ኣብ ፍሉይ ኩነት ኮንሲደር ክትገብረሉ ትኽእል ኣጋጣሚ እንተሎ ድማ ሕጂ መጽናዕቲ ይግበር ኣሎ። ምስዛ ዝበልኩ ኩነት ምስታ መስርሕ ምዕዳል ባጤራ ናቕፋ፣ ምቕያር ባጤራ ናቕፋ ዝተተሓሓዘ ኩነት ማለት እዩ። ንኣብነት ንሕናስ ኣብ ወርሒ መስከረም፣ ወርሒ 9 2015 ዝዓደልናዮ ልቓሕ ኣብ ወርሒ 11 ባጤራ ተቐይሩ፣ እቲ መጠን ዝወሰዶ ሽዑ ብዙሕ ነይሩ። ድሕሪኡ ግን ሓደ ብዕራይ ክገዝእ ዝሃብናዮ ገንዘብ ክልተ ብዑር ሸይጡስ 15,000 ሂብናዮ ነርና። ክልተ ብዕራይ ሸይጡ፣ እተን ወለድን እተን 5,000ን ጥራይ ከፊሉ 10,000 እንደገና ሕጂ ልቓሕ ኣለዎ ሓደ ዓሚል ንኣብነት ኣብ ሮራ ናቕፋ። ሕጂ እዚ ዓሚል እዚ እንታይ ክገብሮ ኢሉ ከም ኬዝ ስታዲ ነዚኣ እንተተዋህበትካስ እንታይ ትገብራ? ከም ማኔጀር፣ ከም ኣካያዲ ስራሕ ናይቲ ትካል እንታይ ትገብር ኢሉ እቲ ወኪል ልቓሕ ኣብኣ ዘሎ ከምኣ ኢሉ ኣብዚ ዝነበረ ገምጋም ማለት እዩ። ነዚኣ ክትሓስበላ እዩ ዘለካ። ስቕ ኢልካ ትሕለፍ ኣይኮነትን። ምምሕዳር ናይቲ ከባቢ እውን ናቱ ርእይቶ ሂብላ ነይሩ ኣቐዲሙ ማለት እዩ። መጽናዕቲ ይገብረሉ ኣሎ መወል እንታይ ክገብር ይኽእል ኣብ ከምዚ ዓይነት ፍጻመ ማለት እዩ። ዝለዓለ መጠን ልቓሕ ናይቲ ትካል ካብ 100,000 ናብ 150,000 ክብ ከም ዝበለ ኣብቲ ንፈነወ ዝበቕዐ ዜና ተገሊጹ ኣሎ። እዚ ኣብ ምንታይ ዝተመርኮሰ ውሳነ እዩ? ኣገዳስነቱ ከ ብልክዕ እንታይ እዩ? ነጢርካ 150,000 ናቕፋ ምብጻሕ የለን። መጺኡ ናቕፋ ተለቃሓይ 150,000፣ 100,000 ሃበኒ ኢልካ ኣይትህቦን ኢኻ። በታ መምርሒ ናይ መውል መሰረት ብ30,000 ናቕፋ ይጅምር። 30,000 ወሲዱ ብግቡእ ሰሪሑ ኣፍርዩ እንድሕር መሊስዋ ናብ 40,000 ክብ ይብል። 40,000 ሰሪሑ መሊሱ ብግቡእ እንድሕር መሊስዋ ናብ 50,000 ከምኡ እንዳበለ ናብዚ ደረጃ እዚ ክበጽሕ ዝኽእል ዓሚል ኣብኡ ነብጽሖ። ካብኡ ምስ በጽሐ ድማ ናብተን ወግዓውያን ፋይናንሳውያን ትካላት ናይ ኤርትራ ናትና፣ ናይ ኢንቨስትመንት ባንክ ይኹን ናብ ኮመርሻል ባንክ ይኹን ዋላ ኣብ ባንክ ኣባይትን ንግድን ኤርትራ ከይዱ ናይ ልቓሕ ጠለባቱ ከቕርብ ዓቕሚ ኣብ ዝህልዎ ደረጃ ኣብጺሕናዮ ኣለና። ኮላተራል ክህልዎ እዩ፣ ዓቕሚ ክህልዎ እዩ፣ ካብኣተን ክልቃሕ ክኽእል እዩ ማለት እዩ። እሞ ኣብ መወዳእታ ዘየልዓልናዮ ነጥቢ እንተሎ ዕድል ክበካ። ልቓሕ ብውጥን ከም ትኸይድ ዝገብረካ መስርሕ እዩ። ዓማዊል ድማ ብፍላይ እቶም ነዊሕ ግዜ ዝወሰዱ ዋላ ኣብቲ መጽናዕቲ ከም ዝተሓበረ ኣጸቢቖም ዝፈልጥዎን ዝተማህሩሉን እዩ። ብውጥን ክትከይድ እንድሕር ደኣ ክኢልካ ዕዉት ከም ትኸውን ዘለካ ፕሮባቢሊቲ ልዑል ገብሮ ማለት እዩ እቲ ዕድል። ስለዚ ግዜ ሓገዘናን ከምዝባ ከምዝባ ኢልካ ነፍሲ ወከፍ ለይቲ ተለቃሓይ ናይ መውል ኮይንካ ትሓድራ ወለድ እናሓሰበት ትሓድር ከም ዝንብላ ዘለና ማለት እዩ። ካብታ ግዜ ናይ ልቓሕ ዝኣተኻያ ውዕል ምስ ትካል መውል እንድሕር ደኣ ሓሊፋ መዓልታዊ ኣጸቢቓ ገንዘብ እንዳወሰኸትካ ከም ትኸይድ ክትፈልጥ ኣለካ፣ ከም ተለቃሓይ ናይ መውል ማለት እዩ። እንዳጎደለ ዝቕመር ሕሳብ ክንብል ከለና፣ ኣብ ግዜኡ ንዝኸፍል ኣጸቢቑ እንዳኸሰቦ እዩ ዝመጽእ። ግዜኡ ንዝድንጉ ኸኣ ኣጸቢቑ እንዳዓጸፎ፣ እንዳዓጸፎ ይኸይድ ከም መቕጻዕቲ ማለት እዩ። ንሕና ኣይነእስርን ኣይንኸስስን፣ ብዙሕ ኣብ ሕጋዊ መዳይን ኣብ ካልእ ዋጢጥን ኣይኣቱን። እስኻ ግዜኻ እንተሓሊፋ ኣጸቢቑ ውስኸካ ከም ዘሎ ወለድ ፈሊጥካ፣ ብዝገበርካ ጌርካ ተቓሊስካ ኣብ እዋንካ ክትከፍል ከም ስኬጁል፣ ከም መደብ ክትሕዞ ከም ዘለካ ነቲ ልቓሕ ናይ መውል፣ ንሕና ከም መውል ኩሉ ግዜ ንህቦ ማዕዳ ወይ ምኽሪ። ደጊመ ብስም ተኸታተልቲ የመስግነካ ኣቶ ሳፍላ፣ የቐንየልና። የቐንየልና። ሚኒስትሪ ትምህርቲ ብዝተፈላለየ ምኽንያታት ናይ ካልኣይ ደረጃ ትምህርቶም ዘይዛዘሙ ብምሸታዊ ንክቕጽሉ ዝወሃብ ዘሎ ትምህርትን ብቕዓት ትግባረ መምርሒታትን ዝግምግም ኣኼባ ብ3 መጋቢት ኣብ ዞባ ማእከል ኣካይዱ። ተወሳኺ መብርሂ ንምርካብ ኣብ ሚኒስትሪ ትምህርቲ ንሓላፊ ምክትታል ብቕዓት ትምህርቲ ኣቶ ወልዱ በርሀ ኣብ ስቱድዮና ዓዲምናዮም ኣለና። ዕድሜና ብምኽባርኩም ነመስግነኩም ኣቶ ወልዱ። ብምሸታዊ ዝወሃብ ትምህርቲ ቀንዲ ዕላምኡ እንታይ እዩ? ነየናይ ደረጃ ትምህርቲ እዩ ኸ ዝወሃብ? ከም መእተዊ ክኾነና። ኣብ ዞባ ማእከል ዝተገብረ ዋዕላ ናይ መደብ ምሸታዊ ትምህርቲ ዝያዳ ነቲ መደብ ንምብርባርን ንምሕያልን ምስ ዝምልከቶም ኮንካ ኸኣ እቲ ኩነታቱ ብሓባር ይሂን ምሂን ተባሂልካ ዝያዳ ክድንፍዕ፣ ክሕይል፣ እቲ ኣቕርቦትና ዝያዳ ክሰፍሕ ንምግባር ናይ ሓባር መረዳእታ ንምሓዝ ዝተወደበ ዋዕላ እዩ ነይሩ ማለት እዩ። ሕጂ እቲ ቀንዲ ዕላምኡ ነቶም ብዝተፈላለየ ምኽንያት ናይ ትምህርቲ ዕድል ዘይረኸቡ ዓበይቲ ዜጋታት ዝያዳ ናይ ትምህርቲ ዕድል ከም ዝረኽቡ ንምግባር ጻዕርታት ይግበር ኣሎ። ምኽንያቱ በዚ ስሩዕ ትምህርቲ ኣቢሎም ዝመጹ ዝያዳ ውሑዳት እዮም። መመላእታ ናቱ ሕጂ ብምሸታዊ ትምህርቲ ብዝተፈላለዩ ኮርሳት እንዳገበርካ ነቶም ዓበይቲ ክትምህሮም ኣገዳሲ ይኸውን ማለት እዩ። ከምኡ ስለ ዝኾነ ሕጂ እዚ ኣቕርቦት ናይ መደብ ምሸታዊ ትምህርቲ ዝያዳ ክሰፍሕን ክሕይልን እዩ እቲ መደብ ተታሒዙ ክስርሓሉ ጸኒሑ። ብኡ መሰረት ከኣ ነቶም ኣብ እዋኑ ናይ ትምህርቲ ዕድል ዘይረኸቡ ዓበይቲ ናእሽቱ መንእሰያት ዝያዳ እቲ ደረጃ ትምህርቲ ከም ዝረኽቡ ንምግባር እቲ ጻዕርታት ክካየድ ጸኒሑ ማለት እዩ። እዚ ሕጂ ኣብ ናይ ደረጃ ይወሃብ ኣሎ እንተኢልካ፣ ኣብ ሰለስቲኡ ደረጃታት እዩ ዝወሃብ። ኣብ መባእታ ደረጃ፣ ኣብ ማእከላይ ደረጃ፣ ከምኡ እውን ኣብ ካልኣይ ደረጃ እዩ ዝወሃብ። ንሰለስቲኡ ደረጃ እዩ ዝወሃብ። በዚ ቢሎም ከኣ ኣብ ዝሓለፈ እዋን ዝያዳ ብፍላይ ድሕሪ ናጽነት ኣዝዩ ውዕዉዕ ዝኾነ መደብ እዩ ነይሩ እቲ ምሸታዊ ትምህርቲ። ብዙሕ ሰብ ከኣ በዚ መደብ እዚ ቢሉ ዝያዳ ትምህርቱን ስርሑን ከመሓይሽ ዕድል ዝሃበ መደብ ትምህርቲ ስለ ዝኾነ፣ ሕጂ እውን ከይዳኸም ዝያዳ ክሕይል፣ ብዙሕ እውን ክመሃር ዝኽእል ሰብ ስለ ዘሎ፣ ዝያዳ እቲ ትምህርቲ ክሰፍሕን ምስ ዝምልከቶም ኮንካ ዘተ ምግባር ኣገዳሲ እዩ ተባሂሉ ስለ ዝተኣምነ እዩ እቲ ዋዕላ ተኻይዱ ማለት እዩ። ኣብ ዞባ ማእከል ዝርግሕኡ ከመይ ይመስል? ኣብ ክንደይ ኣብያተ ትምህርቲ ይወሃብ ኣሎ? እወ፣ ኣብ ዞባ ማእከል ሕጂ ከምቲ ንደልዮ ኣይኮነን። ኣብ ኣስመራ ጥራሕ እዩ ዝወሃብ ዘሎ። ምስኡ ተዛሚዱ ዝረአ ሕጂ እቲ ቁጽሪ ተማሃርቲ ከምቲ ንጽበዮ ኣይኮነን ጸኒሑ ዝሓለፈ 5 6 ዓመት። እቲ ባይታ እውን ብዙሕ ምቹእነት ኣይነበሮን ከም ሓቂ። ብዙሕ መዳያት ክትሪኦ ከለኻ ጸገማት ጸኒሕዎ እዩ። ከምኡ ስለ ዝኾነ ሕጂ ኣብ ዝሓለፈ ሕጂ ኣብ መባእታ ደረጃ ገለ ኣርባዕተ ቤት ትምህርታት ነይረን። ኣብ ማእከላይ ደረጃ ከምኡ ኣርባዕተ ቤት ትምህርታት ነይረን። ኣብ ካልኣይ ደረጃ እውን ከምኡ ኣርባዕተ ቤት ትምህርታት ከባቢ 12 ቢለን ዝኾና ቤት ትምህርታት እየን ነይረን። ኣብዚ እዋን እዚ ግን ሕጂ እዚ ቁጽሪ እዚ ከምኡ ኣይኮነን ዘሎ። ክልተ ካልኣይ ደረጃ፣ ሓንቲ ማእከላይ ደረጃ፣ ሰለስተ ቤት ትምህርትታት ጥራሕ ኣብ ዞባ ማእከል፣ ብፍላይ ከኣ ኣብ ከተማ ኣስመራ ተሓጺረን ኣለዋ። ብደረጃ ዞባ ክረአ እንከሎ ከ ዝርግሕኡ ከመይ ይመስል? ኣብ ኩሉ ዞባታት ድዩ ዘሎ? ሕጂ እቲ ዝርግሕኡ ኣብ ዞባ ማእከል ጥራሕ ኣይኮነን። እቲ ሰብ ንዞባ ማእከል ስለ ዝጥምት እንተዘይኮይኑ፣ ኣብ ኩለን ዞባታት እዚ መደብ እዚ ኣሎ። ኣብ ኩለን ዞባታት ኣሎ። ኣብ ደቡብ ኣሎ፣ ኣብ ጋሽ ባርካ ኣሎ፣ ኣብ ዓንሰባ ኣሎ፣ ኣብ ደቡባዊ ቀይሕ ባሕሪ ኣሎ፣ ዋላ ሰሜናዊ ቀይሕ ባሕሪ ኣሎ። ኣብ ኩለን ዞባታት ይካየድ እዩ እዚ መደብ። ጽቡቕ። ብዙሓት ክመሃሩ ዝኽእሉ ሰባት ከም ዘለዉ ከዓ፣ እቲ ሓበሬታታት፣ ዝእከብ ሓበሬታታት ይገልጾ እዩ። ግን፣ ከምቲ ዝደለናዮ ኣይኮነን። ዝያዳ ካብኡ ንላዕሊ ክመሃር ዝኽእል ሰብ ከም ዘሎ ኢና ንፈልጥ። ሕጂ እቲ ባይታን ኩነታትን እንድሕር ደኣ ተመቻቺኡሉ ዝያዳ፣ እዚ ከም ሓደ ኣቕርቦት ናይ ትምህርቲ፣ ንብዙሓት ዓበይቲ ኣብ ስራሕ ዓለም ተዋፊሮም ዘለዉ፣ ኣብ መነባብሮኦም፣ ኣብ ህይወቶም፣ ኣብ ስርሖም፣ ኣብ ደረጃ ትምህርቶም፣ ለውጢ ከምፅኡ ዝሕግዞም ትምህርቲ ዝረኽብሉ ሓደ ባይታ እዚ ስለ ዝኾነ፣ ምኽንያቱ እዚ መደብ እዚ ሲ ስራሕካ እንዳሰራሕካ፣ መነባብሮኻ እንዳገበርካ፣ ኣዴታት ክኾና ክእላ፣ መንእሰያት ክኾኑ ክእሉ፣ ኣቦታት ክኾኑ ክእሉ፣ ሰራሕተኛታት ክኾኑ ክእሉ፣ ኩሎም እዚኦም ስርሖም እንዳሰርሑ ዝያዳ ደረጃ ትምህርቶም ከዓ ዘመሓይሽሉ ሓደ ባይታ ስለ ዝኾነ፣ እዚ ባይታ እዚ ዝያዳ ክድልድል ክሕይል፣ ኢና ንፅዕረሉ ዘለና ማለት እዩ። ኣብዚ ሕጂ ምናልባት እቶም መን እዮም እቶም ተጠቀምቲ ናይዚ መደብ እዚ እንድሕር ኢልና፣ እቶም ተጠቀምቲ ከም ዝብሎ ዝፀናሕኩ ዓበይቲ ኣለዉ። ምናልባት ከም ትምህርቲ ንዓበይቲ ተባሂሉስ ንዓበይቲ ጥራሕ ዝወሃብ ጌርካ እውን ይውሰድ ይኸውን እዩ። ከምኡ ኣይኮነን ግን እቲ ሓቂ። ብዙሓት ዓበይቲ ኣለዉ፣ ብዙሓት መንእሰያት ኣለዉ፣ ብዙሓት ቆልዑ ከማን ኣለዉ። ብዝተፈላለየ ምኽንያት ካብቲ ስሩዕ ትምህርቲ፣ ዝወፁ፣ ዘይተሓቑፉ፣ ንኣታቶም ከማን ዓቢ ሓገዝ ዝህቦም መደብ ትምህርቲ ስለ ዝኾነ፣ እቶም ታርጌት ግሩፕ ናይዚ መደብ ከምዚ ዝብሎም ዘለኹ ዓበይቲ መንእሰያት ወላ ቆልዑ እውን ኣለውዎ ማለት እዩ። ሕጂ ንሳቶም እንታይ ረቋሒታት እዮም ከማልኡ ዝግብኦም? ማለት ኩሉ ደላይ ድዩ ዝኣቱ? እወ፣ ከም ሓቂ ኩሉ ትምህርቲ ሓሊፉኒ ክመሃር ኣለኒ ዝብል ሰብ እንዲ ክኣትዎ ዘለዎ። ግን፣ ኣብዚ እዋን እዚ ከዓ ምናልባት ሕጂ ሓደ ስክፍታ ግቡእን መሰልን ከ ኣሎ እንድዩ። ሕጂ መንግስቲ ኤርትራ ኩሉ ዜጋ ናይ ትምህርቲ ዕድል ክረክብ ኣለዎ። ብፍላይ ኣብዚ ናይ ቤዚክ ኤዱኬሽን ዝበሃል ሲ ኩሉ ክመሃር ኣለዎ፣ ዕድል ክረክብ ኣለዎ ዝብል፣ መትከል እዩ ዘሎ። ከምኡ ተባሂሉ እቲ መደብ ተኸፊቱ ኣሎ። ኣብዚ ግን ሕጂ፣ ገለ እቲ ጉቡኣት እውን፣ ኣብ ገምጋም ይኣቱ እዩ። ዛጊት ክንደይ ዝኣኽሉ ዜጋታት እዮም በዚ መደብ እዚ ትምህርቶም ዛዚሞም? ብቕዓቶም ከ ከመይ ይግምገም ብመንፅርቶም ኣብ ስሩዕ መደብ ትምህርቶም ዝዛዘሙ? እቲ ናህና ስታስቲካዊ ሓበሬታ እንታይ እዩ ዝብል? ካብ 92 93 ንድሓር ስጋብ 2000 ዘሎ እዋን ወራር ወያነ ስጋብ ዝመጽእ ሲ ዝያዳ፣ ኣዝዩ ውዕውዕ እዩ ነይሩ። ብዙሓት ሰባት ከዓ ኣብቲ መደብ ኣትዮም ትምህርቶም ይቕጽሉ ነይሮም። ካብኡ ደሚርካ ክትሪኦ ከለኻ እቲ ውፅኢት ሕጂ ከባቢ 200,000 ዝኾኑ ተምሃሮ በዚ መደብ ናይ ምሸታዊ ትምህርቲ ዝያዳ ትምህርቶም ከም ዝመሃሩ ዕድል፣ ካልኣይ ዕድል ናይ ትምህርቲ ተኸፊቱሎም፣ ኣብ ድሓን ደረጃ ዝበጽሑ ወላ ናብ ኮሌጃት ዝተሓወሱ ብዝሒ ክኾኑ ይክእሉን ውሑዳት ክኾኑ ይኽእሉ። ግን ስጋብ በዚ መንገዲ እዚ ቢሎም ናብ ኮሌጃት ኣትዮም ደረጃ ትምህርቶም ዘመሓይሹን ዝቕጽሉን ብዙሓት ኣለዉ። ከም ዝበልኩ ሕጂ ስጋብ ሕጂ እቲ ክስታይ ክንቅምሮ ከለና ከባቢ 200,000 ዝኾኑ ተምሃርቲ ኣብ ማእከላይን፣ መባእታን ካልኣይን ደረጃ ኣትዮም ተመዝጊቦም ትምህርቶም ክቕጽሉ ዝጸንሑ ዝብለክ ዘለኹ ቁጽሪ ዝኸውን፣ ቁጽሪ፣ ነይርዎም ማለት እዩ። ብብቕዓቶም መንጽር ክትሪኦ ከለኻ ኣብቲ ቅድም እዋን እቲ ብቕዓቶም ናይ ብሓቂ፣ ተወዳዳሪ እዩ። ብመሰረቱ ከዓ እዚ መደብ ምሸታዊ ትምህርቲ፣ ኢኩቫለንት ፕሮግራም ኢና ንብሎ፣ ተመጣጣኒ ምስቲ ናይ ስሩዕ ትምህርቲ። ሓደ ሻድሻይ ክፍሊ ዝመሃር ምሸታዊ ትምህርቲ ሲ ምስቲ ሻድሻይ ክፍሊ ኣብ ቤት ትምህርቲ ናይ ስሩዕ ትምህርቲ ዝመሃር ዘሎ፣ ታሽዓይ ክፍሊ ዝመሃር ምሸታዊ ምስቲ ኣብ ስሩዕ ትምህርቲ ታሽዓይ ዝመሃር ዘሎ ተምሃራይ ተመጣጣኒ ፍልጠት ከም ዝቐስሙ፣ ብኡ መንጽር ከዓ ኣብ ናሽናል ኤግዛም ኣብዚ ሃገራዊ መርመራታትና ሻሙናይ ማዕረ ምስኦም ከም ዝሳተፉ፣ ኣብ 12 ክፍሊ ማትሪክ እውን ኩላቶም ማዕረ ከም ዝሳተፉ እዩ ዝግበር። ኣብቲ ውፅኢት ሕጂ ከም ዝበልኩ ኣብቲ መጀመርታ እዋን ህርፋን ብዙሕ ስለ ዝነበረ ንጽቡቕ፣ ውፅኢት ነይሩ። ኣብዚ እዋን እዚ ግን ቁሩብ ኣብቲ ብቕዓት ክንሪኦ ከለና ሕጂ ንዓግበሉ ኣይኮነን። ኣብዚ እዋን እዚ ዘሎ ደረጃ ብቕዓት ናይ ተምሃርቲ ከምቲ ዝድለ ኣይኮነን። ኣብዚ መደብ ዝጸንሑ መምርሒታት ከመይ ይመስሉ? ምስቲ ናይ ስሩዕ ትምህርቲ ብምንጽጻር ከ ብኸመይ ኣገባብ እዩ ክትግበር ጸኒሑ? ነብሱ ዝኸኣለ ሓደ መደብ ስለ ዝኾነ ናቱ ፍሉይ መምርሒታት የድልዮ እዩ። እቲ ናይ ስሩዕ ትምህርቲ መምርሒታት ናቱ ነብሱ ዝኸኣለ ነቲ ስሩዕ ትምህርቲ ዘገልግል ኣሎ። ኣብዚ ናይ ምሸታዊ ኸኣ ነዚ መደብ ምሸታዊ ትምህርቲ ዘጠዓዕም፣ ናቱ ኢኩቫለንሲ ወይ ከኣ ናቱ ተመጣጣንነት ከም ዘይጎድል ንምግባር፣ ኣብ መጻሕፍቱ ድዩ፣ ኣብ መምርሕታቱ ድዩ፣ ነብሱ ዝኸኣለ መምርሕታት ኣለዎ። ከመይ ገይሩ ይጠዓዓም፣ ኣብ መንጎ ተምሃራይን መምህርን ዘሎ ርክባት ከመይ ይመስል፣ እቲ ምሕደራ ከመይ ይመስል፣ መን ይምህሮ፣ ነዚ ኩሉታት ዘጠዓዕም እቲ መምርሕታት ዝያዳ በብእዋኑ እንዳተኸለሰ፣ ከም ዝበልክዎ፣ እቲ ኩነታት በብእዋኑ እንዳተቐያየረ፣ እንዳተቐያየረ ክመጽእ እንድዩ ጸኒሑ። ምስ ከምኡ ሕጂ እቲ መምርሕታትና እውን በብእዋኑ እንዳተቐያየረ ክመጽእ ጸኒሑ፣ ከም ዝጥዕም ምጥዕዓም። ኣብ ገለ እዋንሲ ተዓንቂፉ እቲ መደብ ጠጠው ከይብል መታን ብኸመይ ኣጠዓዒምና ክንወስዶ ንኽእል ኣብ ዝብል ዝያዳ እቲ መምርሕታት በብእዋኑ እንዳተኸለሰ እንዳተመሓየሸ እቲ ስርሓት ክካየድ ጸኒሑ። ኣብ መምርሕታት ሕጂ ዝኾነ ጸገም እውን ኣይነበረናን ንሕና። እዚ መደብ እዚ ብፍሉይ ንዕኡ ዝተመደቡ መምሃራን ድዩ ዝካየድ ወይስ በቶም ሙሉእ መዓልቲ ኣብ ስሩዕ መደባት ዝነጥፉ መምሃራን እዩ ዝካየድ? በቶም ኣብኡ ዘለዉ መምሃራን እዩ ዝካየድ። ምኽንያቱ ሓደ ብቕዓት ዘለዎም መምሃራን ኣለዉ። ካልእ ኩሉ ናይቲ ቤት ትምህርቲ መሳለጥያታት እውን ብምሉእ እዮም ዝጥቀምሉ። እቲ ቤት ትምህርቲ ብዓቢኡ ኣሎ ምስ ዴስኩ፣ ኩሪሽ ዶ መጽሓፍ ዶ ገለ ዶ ዝበሃል እውን ብምሉኡ ካብቲ ቤት ትምህርቲ ተጠቀምቲ እዮም። ስለዚ እቲ መማህራን ናይቲ ስሩዕ ትምህርቲ መማህራን እዮም ኩላቶም። ካብኣታቶም ተመሪጾም እቶም ዝሓሹ፣ ነቶም ዓበይቲ ዝግባእ ፍልጠት ክእለት ከመሓላልፉ ክእሉ እዮም ዝበሃሉ ተመሪጾም ኣብኡ ከም ዝምደቡ እዩ ዝግበር። እዚኦም ምናልባት ሕጂ ምስቲ ግዜኦም፣ እዚ እቲ ጽዕነት ክበዝሖም ዶ ኣይክእልን ዝብል ስክፍታ ክመጽእ ይኽእል ይኸውን። ግን ብዝተኻእለ መጠን ኣብኡ እውን ደረት ንገብር ኢና። ኣብቲ መምርሕታትና ሕጂ ነዚታት እዩ ዝቕልስ። ሓደ መምህር ኣብ ምሸታዊ ትምህርቲ ክንደይ ፔረድ እዩ ኣብ መዓልቲ ዝሕዝ? ሓደ ወይ ክልተ ፔረድ። ኣብ ወርሒ ተደሚሩ ኸኣ ካብ 40 ኣይሓልፍን ማለት እዩ። ስለዚ ብኸምኡ እቲ ደረት ናይ ሓደ መምህር ክሕዞ ዘለዎ ምስቲ ኣብ ቀትሪ ዝምህሮ ትምህርቲ ዝያዳ ምጡን ኮይኑ ከይደኸመ ብኣድማዒ ክሰርሕ መታን ብኸምኡ ዝያዳ ከም ዝሰርሕ እዩ ዝግበር። እቲ መምርሕታትና እውን ነዚታት እዩ ዝቕልስ። ንውሓት ናይ ትምህርቲ ግዜ ኸ ክሳብ ክንደይ እዩ? ማለት እቲ ስሩዕ ትምህርቲ 9 ኣዋርሕ ካብ ኮነ፣ ናይዚ ናይ ምሸታዊ ትምህርቲ ኸ ክንደይ እዩ? እወ፣ ናይዚ ምሸታዊ ትምህርቲ ሕጂ እቲ ንውሓት ናይ ግዜ ቁሩብ ኣብኡ ክስታይ ኣለና። እንታይ እዩ? ካብ መባእታ ደረጃ ስጋብ ማእከላይ ደረጃ ዘሎ ኣብ ክልተ ሰሚስተር ኣብ 9 ወርሒ ከም ዝውዳእ ኢና እቲ መምርሕታት ኣውፂእናዮ። እቲ ምሕላፍን ምትራፍን በቲ ናይ ስሩዕ ትምህርቲ እንጥቀመሉ ኣገባብ ንሱ ተኸቲልና ጎኒ ንጎኒ እውን እዚ ብኸምኡ ኣገባብ ከም ዝኸይድ ኢና ንገብር። ስለዚ ኣብቲ ናይ መባእታ ደረጃ ብዙሕ ጸገም የብልናን። ኣብ ታሽዓይ ክፍሊ እውን ገምጋም ናይ ኣብ ካልኣይ ደረጃ ሲ እቲ ንውሓት ናይ ግዜ ኣብ ሓደ ዓመት ኣብ ክልተ ሰሚስተር ኣይውዳእን እዩ። ምኽንያቱ ፍልልይ ኣለዎ። ኣብቲ ናይ መዓልቲ ሽዱሽተ ሸውዓተ ፔሪየድ መዓልታዊ ይመሃሩ። ኣብቲ ናይ ምሸት ግን ኣርባዕተ ፔሪየድ ኢና ንምህር። ካብኣ ንላዕሊ ክንውስኽ ኣይንኽእልን ኢና። ከምኡ ስለ ዝኾነ ሕጂ ፍልልይ ናይ ፔሪየዳት ኣሎ። ፍልልይ ስለ ዘሎ ብኸምኡ ኸዓ ሕጂ ነቲ ተመዲቡ ዘሎ መጽሓፍ ክትውድኦ ስለ ዘሸግር ኣብኡ ሕጂ መምርሕታት ኣለና። ገለ ገለ ዓይነታት ትምህርቲ ምስ ዕድመኦም ምስ ተመክሮኦም ይበጽሕዎ እዮም፣ ይፈልጥዎ እዮም፣ ገለመለ ዝብል ዓይነታት ትምህርቲ ዝያዳ ካብቲ ትሕዝቶ ናይ ቀንዲ ትምህርቲ ናይቲ ስሩዕ ትምህርቲ ካብኡ ውፂእና ኣብ ውሽጢ ኣርባዕተ ፔሪየድ ጸሚቑና ንመዓልቲ ከም ዝወሃብ ንገብር። ወርሓዊ ክፍሊት ተምሃሮ ንመምህራን ኣተባባዒ ከም ዘይኮነ እዩ ኣብቲ ዝተኻየደ ገምጋም ተገሊጹ ዘሎ። እዚ ብልክዕ እንታይ ማለት እዩ? እቲ ክግበር ዘለዎ ኸ እንታይ እዩ? እዚ ክፍሊት ናይ ተምሃርቲ ሲ ዋሕዲ ኣለዎ። ዋሕዱ ኸ እንታይ ምፅእዎ ነዚ ዋሕዲ እዚ? ናይ ተምሃርቲ ዋሕዲ እዩ። ከም ዝበልናዮ ኩነታት ናይቶም ተምሃሮ ቁሩብ ትሕት እንዳበለ እንዳጎደለ እንዳጎደለ ስለ ዝኸደ እቲ ክፍሊት ንሳቶም ዝኸፍልዎ ዝነበሩ ኸዓ ብኡ መጠን እንዳጎደለ ኸይዱ። ምስ ከምኡ ሕጂ ዝያዳ እንቶም ድኻም ናይቶም መምሃራን ዝሽፍን እውን ኣይኮነን። ኣብኡ ከም ሓቂ ቀደም እንታይ እዩ ነይሩ? ክፍሊት ብዙሕ እውን ኣይነበረን። ሕጂ በብእዋኑ ሪቫይዝ እንዳገበርና እቲ ክፍሊት እውን ከም ዝመሓየሽ እንዳተገብረ ኣደይብናዮ ኣለና፣ ስጋብ ላዕሊ ኣብፂሕናዮ። ሕጂ እውን እኹል ኣይኮኑን። እቶም ተምሃሮ ውሑዳት ስለ ዝኾኑ እኹል ኣይኮኑን። እቲ ካብ ተምሃሮ ዝዋፃእ ገንዘብ ውሑዳት ስለ ዝኾኑ እቶም ተምሃሮ፣ እቲ ዝዋፃእ ገንዘብ ከዓ ውሑድ እዩ። ቀደም ግን እቶም ተምሃሮ ብዙሓት ስለ ዝነበረ ወላ እቲ ክፍሊት ውሑድ ይኹን ዝያዳ ምስ ብዝሒ ተምሃሮ ብዝሒ ክፍሊት ነይሩ። ንኹላቶም ነቶም ኣብቲ መስርሕ ናይ ምምሃር ምስትምሃር ናይ መደብ ምሸታዊ ትምህርቲ ዝሳተፉ ንኹላቶም ከማን የሳትፍ ነይሩ። ሕጂ ግን እቲ ክፍሊት ምስ ዓቕሚ ናይ ተምሃሮ እንዳወሓደ ስለ ዝኸደ ዝያዳ እቶም ኣብታ ዝደኽሙ መማህራን ኣብኣታቶም ጥራሕ ከም ዝሕፀር። እዚ ግን ሕጂ እንታይ እዩ ንሕና ናህና ተስፋና እንታይ እዩ? ዝያዳ እቶም ተምሃሮ፣ እቲ ግዜ እቲ ባይታ እውን ሕጂ እንዳጠጥሐ ስለ ዝኸይድ ዘሎ ቁፅሪ ናይ ተምሃርቲ እውን እንዳዓበየ ስለ ዝኸይድ ብኡ እቲ ሽግር ናይ ዋሕዲ ክፍሊት ናይ መማህራን ንብሎ ዘለና ከዓ ክመሓየሽ ኢልና ኢና ተስፋ ንገብር ማለት እዩ። ዝሃብኩምና ሓበሬታ ደጊመ ብስም ተኸታተልትና ኣመስግነኩም። የቐንየልና። ነዚ ሰሙን ኣወሃሂድና ኣዳሊናዮ ዝነበርና ትሕዝቶ መደብና እዚ ክትከታተልዎ ዝጸናሕኩም እዩ ነይሩ። ዝኸበርኩም ተዓዘብትና፣ ዝመጽእ ዘሎ ሰሙን ኣብ ተመሳሳሊ ሰዓት እዩ ክኸውን ምርኻብና። ክሳብ ሽዑ ብሩኽ ቅነ።